መቸም ከምቲ ኩልኹም ትፈልጥዎ ብዛዕባ ግዜ ብዙሕ ተባሂሉ እዩ። ግዜ ወርቂ እዩ። ኣብ ህይወት ዝኸበረ ነገር ግዜ እዩ። ግዜኻ ኣይተጥፍእ፣ ምኽንያቱ ግዜ ሓንሳብ ተሓሊፉ ኣይምለስን እዩ። ንኹልና እኮ ማዕረ 24 ሰዓት እዩ ተዋሂብና። እዝን ካልእን ብዙሕ ነገር ተባሂሉ እዩ ብዛዕባ ግዜ። ብትኽክል ግን ግዜ እንታይ እዩ? ንነፍሲ ወከፍና ኸ ናይ ብሓቂ ድዩ 24 ሰዓት ኣብ መዓልቲ ተዋሂብና? እንድሕር በቆጻጽራ ርኢናዮ፣ እወ፣ ጽቡቕ ኣለኹም። ብሰዓት ክንቆጽር ከለና ኣብ መዓልቲ 24 ሰዓት እዩ ዘሎ። እንተኾነ ግን እቲ ኣብቲ ውሽጢ 24 ሰዓት ንጥቀመሉ ነገር ምስዚ ሕጂ ዘለናዮ ዘመን ከመይ ይመስል ቁሩብ ፍልይ ዝበለ ፐርሰፕሽን ወይ ኣረኣእያ ሒዘልኩም መጽየ ኣለኹ። ክሳዕ መጨረሻ ክትከታተሉ በዚ ኣጋጣሚ ዕድመኩም። ቅድሚ ምጅማርኩም ሳብስክራይብ ምግባርኩም ኣይትረስዑ። ሳብስክራይብ ክትገብሩ ከለኹም ከኣ እታ ናይ ደወል ምልክት ጸቕጥዋ፣ ምእንቲ ሓደሽቲ ቪድዮታት ክንፍኑ ከለና ኖቲፊኬሽን ክመጸኩም። ክሳዕ መጨረሻ ተኸታተሉ። ናብታ ቪድዮና ንኸይድ። ኦኬ፣ እምበኣር ከምዚ ኣቐድም ኣቢለ ዝነገርኩኹም ናይ ሎማዓንቲ ቪድዮና ብዛዕባ ግዜ እያ ክትከውን። ከምቲ ኣቐድም ኣቢለ ዝነገርኩኹም ብዙሕ ነገር ተባሂሉ እዩ ብዛዕባ ግዜ። ኣነ ግን ግዜ ህይወት እዩ እየ ዝብሎ። ግዜ ህይወት ዝብለሉ ምኽንያት ሓደ ነገር ኣለኒ። ምኽንያቱ ህይወትናን ግዜናን ክንፈላልዮ ኣይንኽእል ኢና። ንሕና ካብ ግዜና ተፈሊና ወይ ከዓ ተነጺልና ንገብሮ ነገር የለን። ኩልና ኣብ ናይ ግዜ ሰረገላ ተወጢሕና ኢና ንነብር፣ ኣብ ሓደ ናይ ግዜ ሰርክል ኢና ንነብር። ዳትስ ዋይ ኢና ኸዓ ንገብሮ ነገር ብምሉኡ ምስ ግዜና ዝተተሓሓዘ ይኸውን። ግዜ ህይወት እዩ ዘበለኒ ምኽንያት እቲ ንገብሮ ብግዜና ኩሉ ነገር ምስ ህይወትና ዝተተሓሓዘ ነገር ስለ ዝኾነ፣ ግዜኹም ኢንቨስት ትገብርሉ ኩሉ ነገር ህይወትኩም ኢኹም ኢንቨስት ትገብሩ። ምኽንያቱ ግዜኹም ኣብ ተሕልፍዎ ቦታ እስኹም ኣብኡ ኣለኹም፣ እስኹም ኣብኡ ኣለኹም ድሕር ኮንኩም ከዓ ትኩረትኩም፣ ኣቴንሽንኩም፣ ኩሉ ነገራትኩም ኣብኡ ኣሎ። ሶ ሓንቲ ሰዓት እንድሕር ንኣብነት ኣብ ሓደ ካፈ ምስ ኣዕሩኽቶም ሓደ ሰዓት እንድሕር ኣሕሊፍኩም ወይ ምስ ሓደ ዓርክኹም እንድሕር ሓደ ሰዓት ኣብ ሓደ እንዳ ካፈ ኣሕሊፍኩም፣ ነቲ ዓርክኹም ናይ ህይወትኩም ሓደ ሰዓት ኢንቨስት ጌርኩም ኣለኹም ወይ ከዓ ሓደ ሰዓት ናይ ህይወትኩም ሂብኩም ኣለኹም ማለት እዩ። ማዕረ ከምዚ ብዙሓት ሰባት ግዜ ብዙሕ መጸውዒ ክህብዎ ይኽእሉ እዮም፣ ግን ብዙሕ ሰብ ግዜ ህይወት ምዃኑ ኣይርዳእን እዩ። ምኽንያቱ ግዜ ህይወት ምዃኑ ዘዝርዳእ ነይሩ፣ ሰባት ኣብ ዘይከውን ነገር ግዜኦም ኣይመጥፍእዎን ነይሮም፣ ቫልዩ ከዓ ምሃብዎ ነይሮም። ሓንቲ ሙቪ ኣላ፣ እታ ሙቪ ብዛዕባ ምንታይ መሲልኩም? ገንዘብ ብምሉኡ ናብ ግዜ ተቐይሩ። ሶ እንታይ እዩ? ኣብዚ ኢዶም ቁጽሪ ኣሎ። እቶም ሃብታማት ኣብዚ ምድሪ 1 ሚልዮን፣ ሚልዮነር ድሕር ኮይኑ ሓደ ሰብ 1 ሚልዮን ሰዓታት ኣለዎ ኣብዚ፣ ወይ 1 ቢልዮን ሰዓታት ኣለዎ። ሶ ኣብ ዝኾነ ሱፐርማርኬት ኣትዩ ክኸፍል ከሎ ኣብቲ ሰዓቱ እዮም ስካን ዝገብርዎ፣ ግዜኡ እዩ ዝኸፍል፣ ሰዓቱ እዩ ዝኸፍል። እዛ ቪድዮ፣ እዛ ፊልም እዚኣ ምስ ረኣኹዋ ብጣዕሚ እየ ተገሪመ። ነቲ ናይ ግዜ ዘለና ኣረዳድኣ ከዓ ዳይሜንሽኑ ብጣዕሚ ቀይራቶ እያ። ባይ ዘ ወይ እዛ ሙቪ እዚኣ ንገለገለ ሰባት ዘይከውን ወይ ከዓ ሓቅነት ዘይብሉ ክትመስሎም ትኽእል እያ፣ ግን እንድሕር ብትኽክል ርኢናዮ that's the same thing። ገንዘብ ነምፅኦ ግዜና ወፊና፣ ግዜና ሰዊእና ኢና ነምፅኦ ነቲ ግዜ። ሞር ግዜ ኣብ ዝሰዋእናሉ ነገር ሞር ገንዘብ ነምፅእ ኣለና። ሶ ኣብዛ ሙቪ እንታይ እዩ ተገይሩ? ሓደ ሰብ እንድሕር ዝኾነ ገዛ ክራይ ክኸፍል ደልዩ ግዜ እዩ ዝኸፍል። ካብቲ ሰዓታት ንኣብነት 1000 ሰዓታት ወይ 1000 መዓልታት እንድሕር ኣለዎ ኮይኑ ናይ ገዛ ክራይ ናይ ወርሒ ክኸፍል ከሎ ምናልባት 10 መዓልታት ነቲ ናይ ዋና ገዛ ክራይ ይኸፍሎ ማለት እዩ። ሶ እቲ ዋና ገዛ ክራይ ከዓ 10 መዓልታት ኣብ ህይወቱ የእትዩ ኣሎ ማለት እዩ። ከምዚ ዓይነት ሙቪ እያ፣ ብጣዕሚ ዝገርም እዩ። ግን እንድሕር ብኻልኣይ ዳይሬክሽን ርኢናዮ ናይ ብሓቂ ከምኡ ዓይነት ናብራ ኢና ንነብር። ምኽንያቱ ሓደ ሰብ እንድሕር ንኣብነት ዓርክኹም ድሕር ቆጺርኩም ሎማዓንቲ ምሳይ ኣብ ከምዚ ቦታ ክንራኸብ ደልየካ ኣለኹ ድሕር ኢልኩም፣ ኦኬ እሞ ደሓን ግዜ ይውሰዶ እሞ ኣነ ገዛ ክተርፍ ክትብሉ ኣይትኽእሉን ኢኹም። ምኽንያቱ ኣብቲ ቦታ ግዜኹም ክትህብዎ እንድሕር ኮንኩም ነቲ ሰብ እስኹም ኣብኡ ክትህልዉ ኣለኩም። እስኹም ሓደ ሰዓት ምስኡ እንድሕር ኣሕሊፍኩም ሓደ ሰዓት ናይ ህይወትኩም ኦረዲ ሓሊፉ ኣሎ ማለት እዩ። ከምኡ ከዓ እንድሕር ኣብ ሶሻል ሜድያ ነዊሕ ሰዓታት ተጥፍኡ ኮንኩም፣ ኣብ ዘየድሊ ቦታታት እንድሕር ነዊሕ ሰዓታት ተጥፍኡ ኮንኩም፣ ነዊሕ መዓልታት እንድሕር ተጥፍኡ ኮንኩም፣ ህይወትኩም ኣብ ዘይከውን ቦታ ኣጥፊእኩም ኣለኹም ማለት እዩ። ዳትስ ዋይ መጨረሻና ዝፈላለ ወይ ከዓ 5 ዓመት 10 ዓመት ምስ ከድና እቲ ዴስቲኔሽን ናትና ዝፈላለ እቲ ግዜና ኢንቨስት ዝገበርናሉ ህይወትና ኢንቨስት ስለ ንገብረሉ ኢና። ሓደ ሰብ ሰዓት ኣብ ሶሻል ሜድያ ክሕልፍ ከሎን ሰዓት ኣብ መጽሓፍ ምንባብ ክሕልፍ ከሎን ክልተ ዝተፈላለየ ነገር ስለ ዝኾነ ማለት። ስለዚ ግዜና ኢንቨስት ንገብሮ ብምሉኡ ህይወትና ኢና ኢንቨስት ንገብረሉ። ህይወትና ወይ ከዓ ፎከስ ናህና ኢና ኢንቨስት ንገብረሉ። ኢንቨስት ንገብሮ ነገር ከዓ ደሓር ዳይሬክሽን ናይ ህይወትና ከዓ ይመርሖ ማለት። ስለዚ ዳትስ ዋይ ኣነ ግዜ ህይወት እዩ። ብከምዚ መነጽር ክትርእይዎ ፈትኑ። እንድሕር ብከምዚ መነጽር ክትርእይዎ ፈቲንኩም ኣብ ዘይከውን ነገር ግዜኹም ኣይከተጥፍኡን ኢኹም። Which is ንሓደ ዓርክኹም ድሕር ሰዓት ምስኡ ግዜ ኣሕሊፍኩም፣ which is ኣዚኹም ሃይ ቫልዩ ሂብኩም ኣለኹም ነቲ ሰብ ማለት እዩ። ኦኬ፣ ብኸምኡ ብኣንጻሩ ከኣ እንድሕር ኣብ ሶሻል ሜድያ ስክሮል ክትገብሩ፣ 2-3 ሰዓት እንድሕር ኣጥፊእኹም፣ 2-3 ሰዓት ናይ ህይወትኩም ላይክ ስናፕ ከይደን ኣለዋ፣ ጠፊኡ ኣሎ ማለት እዩ። ክትመልስዎ ኣይትኽእሉን ኢኹም። ወላ ሓንቲ ክትገብሮ ትኽእሉ ነገር የለን። ህይወትኩም is gone፣ ከይዱ ኣሎ ማለት እዩ። ኦኬ? ሶ እዚኣ ብዛዕባ ግዜ እንድሕር እዚኣ ኢልና፣ ኣብ መዓልቲ 24 ሰዓት ድዩ ዘለና ኸ? ናይ ብሓቂ ኣብ መዓልቲ 24 ሰዓት። ኦኬ፣ ድሕር ብሰዓት ቆጺርናዮ፣ ኦፍ ኮርስ፣ ካብ ቀደም ጀሚሩ 24 ሰዓት፣ ሕጂ እውን 24 ሰዓት እዩ ዘሎ። ግን ጀስት እስኪ ሕሰብዎ፣ ቅድሚ 100 ዓመት ዝነበረ 24 ሰዓትን ሕጂ ዘሎ 24 ሰዓት፣ is that really ሓቂ ድዩ? ትኽክል ድዩ? ማዕረ ድዩ? ቅድሚ 100 ዓመት ምናልባት፣ let's say፣ ኣነ ኣብ ኣሜሪካ እየ ዝቕመጥ ዘለኹ። ናተይ ኤግዛምፕል ክበኩም። ኣብ ኣሜሪካ ኣለኹ ኣነ፣ ስድራይ ኣብ ኤርትራ ኣለዉ። ንስድራይ መልእኽቲ ክሰደሎም ደልየ፣ ደሃየይ ክሰደሎም ደልየ፣ ዝኾነ መልእኽቲ ክሰደሎም ደልየ። ክገብሮ ዝኽእል ኣብቲ እዋን እቲ ደብዳቤ እየ ክጽሕፍ ዝኽእል። ደብዳቤ ክጽሕፍ እየ። እታ ደብዳቤ ከይደ ኣብ ፖስታ፣ እንዳ ፖስታ ከእትዋ እየ። እንዳ ፖስታ ካልእ ፖስታ ክሳዕ ዝመጽእ ክጽበዮም። ፖስታ ምስ ተኣከበ ኸኣ ናብ ካልእ ዓዲ ክሰድዎ እዮም፣ ብመርከብ ድዩ ዋትኤቨር ክሰድዎ እዮም። ድሕሪኡ ኣብ ኤርትራ ክበጽሕ እዩ። ምናልባት ወርሒ ክወስድ ይኽእል። ኦኬ፣ ስድራይ ነቲ መሰጅ ከንብብዎ እዮም፣ ነቲ መልእኽቲ ከንብብዎ እዮም። ነቲ መልእኽቲ መስ ኣንበቡ ኸኣ መልሲ ክሰዱለይ ክደልዩ እዮም። መልሲ ክሰዱለይ ምስ ደለዩ ኸኣ ክጽሕፉለይ እዮም። ደሓር ሶም ከኣ ከይዶም ናብ ፖስታ ከእትውዎ እዮም። ካብ ፖስታ ኸኣ ወርሒ ኸኣ ናባይ ክበጽሕ እዩ። ነዛ መልእኽቲ እዚኣ ሰዲደሎም ኣብኦም በጺሓ ንዓይ መልሲ ክሳዕ ዝመጸኒ 2 ወርሒ ከይዱ ኣሎ። ኦኬ፣ ኣብዚ ሕጂ እዋን ከ እታ ተድልየኒ ቴሌፎነይ ኣውጽኤ ቴክስት ሰንድ ክብላን ብሰከንድ ኣብ ኢዶም ክትበጽሕን ሓንቲ ትኸውን ማለት እዩ። ሉክ፣ ኣነ ቀደም መልእኽቲ ተዛ ነጊረዮም ካልኣይ መልእኽቲ መሊሱ ንዓይ ክመጸኒ 2 ወርሒ ዘድልዮ ዝነበረ ኣብዚ እዋን እዚ ኣብ ሰከንድ መልእኽተይ ኣብጺሐ እሶም ከኣ ሪኦም መልሲ ክሰዱለይ ይኽእሉ እዮም። ኣብ ደቂቕ ደሓን ወላ ኣብ ውሽጢ ሓንቲ ደቂቕ መልእኽቲ ጽሒፈ ክሰደሎም ይኽእል እየ፣ እሶም ከኣ መሊሶም ክሰዱለይ ይኽእሉ። ሶ እዚ ሓደ ድዩ እቲ ግዜ? እስኪ ብኸምዚ መለክዕ ረኣይዎ። ቁሩብ ፐርሰፕሽንኩም ጥውይ ኣቢልኩም እስኪ ክትርእይዎ ፈትኑ። ቀደም ካብዚ ተበጊስካ ናብ ካልእ ዓዲ ንኽትከይድ ኣዋርሕ ዝወስድ ዝነበረ ሎሚ ናይ ሰዓታት። ዓለም እኮ ካብ ሓደ ጫፍ ናብ ሓደ ጫፍ ክትከይድ ክትበጽሕ እኮ ናይ ሰዓታት እዩ ኮይኑ ዘሎ ሕጂ። ሓቀይ? So is that really ሓደ ጉዳይ ሃልዩኒ ኣነሲ ንኣብነት ኣብ ኣሜሪካ ኣለኹ ኣብ ፐንስልቬንያ፣ ካብዚ ተበጊሰ ለንደን በጺሐ ጉዳይ ፈጺመ ንኽምለስ ኣብ ውሽጢ 24 ሰዓት ክውድኦ እኽእል እየ። ሜይቢ 2 መዓልቲ ንበሎ፣ ኣብ ውሽጢ 2 መዓልቲ ክውድኦ እኽእል እየ። ቀደም ከምኡ ድዩ ነይሩ? Is that really ሓደ እዩ እዚ? ንዓይ ሓደ ኮይኑ ኣይስምዓንን። ብኸምዚ መነጽር እንድሕር ክንሪኦ ፈቲና how valuable ከም ዝኾነ ግዜና ክንርዳእ ኢና። ድሕሪኡ ኸኣ ግዜ ኣለኒ ኢልና እዚ 24 ሰዓት ኣለኒ ዘይኮነ ላይክ 6 ሰዓታት ኣብ መዓልቲ ከም ዘለና እንዳሓሰብና ክንከይድ ኢና። ኣብ ውሽጢ 24 ሰዓት ሕጂ ግዜ እኮ መዐቀኒ እዩ። ኣብ ውሽጢ 24 ሰዓት እንታይ ትገብር እዩ ደኣ ዝውስኖ እምበር 24 ሰዓት ስለ ዘለካ ኣይኮነን። ገለገለ ሰባት ተቖጺሮም ይሰርሑ፣ ተቖጺሮም ክሰርሑ ከለዉ ግዜ ስለ ዝሃብክዎም እዮም ገንዘበይ ድህቡኒ ዝብሉ ኣለዉ። That's wrong by the way። ንክትክፈል you not giving your time፣ ግዜኻ ጥራይ ኣይኮንካን ትህቦ። ምኽንያቱ ኣብ ስራሕ ሎማዓንቲ ኣይመጽእን እየ፣ ደሓን ግዜ ይውሰድዎ፣ 8 ሰዓታት ሂበኩም ኣለኹም ግዜ ይውሰድዎ፣ ኣነ ግን ኣብ ካልእ ከሕልፎ እየ ክንብል ንኽእል ኢና። ኖ፣ ኣብቲ ስራሕ ክንርከብ ኣለና። ኣብ ውሽጢ እታ 8 ሰዓታት ከኣ ዝኾነ ፕሮዳክቲቭ ዝኾነ ውጽኢት ዘለዎ ነገር ክንሰርሕ ክንክእል ኣለና። ንዕኡ እዮም ከኣ እቲ ዋና ትካል ከኣ ንዕኡ እዩ ዝኸፍለና፣ ኖት ንግዜና። ከይድኩም ኣብ ስራሕኩም ከይድኩም እስኪ ደቅሱ፣ 8 ሰዓት ደቅሱ ዝኸፍለኩም ኣሎ? የለን። ሶ ብኸምዚ መነጽር ክንሪኦ ኣለና። ሰዓት ግዜና ማለት it's life፣ ህይወትና ማለት እዩ። ኣብቲ ውሽጢ ግዜና ከኣ እንታይ ኢና ንገብር እዩ ደኣ ዝውስኖ እምበር ግዜ ስለ ዘለና ኣይኮነን። 24 ሰዓት ኣለኩም። ገለገለ ሰብ ኣብ ውሽጢ 24 ሰዓት ዓለም ዝልውጥ ነገር ፈጢሩ ክውዕል ይኽእል እዩ። ገለገለ ሰብ ከኣ ኣብ ውሽጢ 24 ሰዓት ከኣ ኣብ ውሽጢ ጭንቀትን ህይወቱ ንምትራፍ ወይ ከኣ ዝምገቦ ስኢኑ እውን ክሽገር ይኽእል። The same ሰዓት ግን ኣብ ውሽጢ እቲ ሰዓት ዝገብርዎ ነገራት ኣሜዚንግ ዝኾነ ነገር ክገብር ይኽእል እዩ። ሓደ ሰብ ኣብ ውሽጢ ሰዓት ሞባይል ውፅኡ ቪድዮ፣ ንኣብነት ኣብ ውሽጢ ሰዓት ኣነ ቪድዮ ኮንተንት ዓለም ሙሉእ ዝሪኦ ቪድዮ ኮንተንት ሰሪሐ፣ let's say ነዛ ቪድዮ እዚኣ እንድሕር 1000 ሰብ ርእይዋ፣ ሳላ ቴክኖሎጂ ኣብ ገዛይ ኮይነ ነዛ ቪድዮ እዚኣ ሪከርድ ገይረ፣ ኤዲት ተገይራ ኣብ ዩቲዩብ ኣፕሎድ ንክትግበር ምናልባት ሓደ መዓልቲ ንበሎ ንሕና 8 ሰዓታት ካብኡ ንላዕሊ ኣይወስደላን እዩ። ነዛ ሪከርድ ክገብር ከባቢ ፍርቂ ሰዓት ክትወስደላ እያ። ፍርቂ ሰዓት ድሓር ነቲ ናብ ኤዲት ዝገብረለይ ሰብ ክህቦ እየ። እሱ ኤዲት ገይሩ ኣፕሎድ ክገብራ ኣብ ዩቲዩብ 8 ሰዓታት ማክሲመም። ኣብ ውሽጢ 8 ሰዓታት እዛ ቪድዮ እዚኣ ኣብ ውሽጢ ሓደ መዓልቲ 1000 ሰብ ክሪኣ ይኽእል እዩ። ዋት ኢፍ እዛ መልእኽቲ ሕጂ ዝዛረበኩም ዘለኹ ቀደም ነይሩ ተዝኸውን፣ ን1000 ሰባት ከይደ ነፍሲ ወከፍ ገዛ ከይደ ክነግሮም ተዝደሊ ክንደይ ግዜ መድለየኒ ነይሩ? ብዙሕ ኣዋርሕ ከማና ምናልባት ዘይክኣኽለኒ ይኽእል እዩ። ስለዚ ግዜ ጥራይ ዘይኮነ ክንርኢ ዘለና፣ ኣብቲ ውሽጢ ግዜ እንታይ ንገብር? ኣብ ውሽጢ 8 ሰዓታት ገለገለ ሰባት ደቂሶም ክውዕሉ ይኽእሉ እዮም። ገለገለ ሰባት ሶሻል ሜድያ፣ ገለገለ ሰባት ኣብ ካፈ ኮፍ ኢሎም ከዕልሉ ክውዕሉ ይኽእሉ እዮም። ገለገለ ሰባት ከዓ ኣብ ውሽጢ 8 ሰዓታት ኮፍ ኢሎም ብዙሕ ዓለም ዝልውጥ ነገራት ሰሪሖም ክውዕሉ ይኽእሉ እዮም። ስለዚ ግዜ ማለት ህይወት እዩ። ስለዚ ግዜኹም ተጥፍኡሉ ዋትኤቨር ይኹን ህይወትኩም ኣብኡ ተጥፍኡ ከም ዘለኹም ፍለጡ። ግዜና ብትኽክል ክንጥቀመሉ ኣለና፣ ምክንያቱ ግዜና ህይወትና እዩ። ኦኬ፣ ሶ ናይ ሎማዓንቲ ቪድዮ እዚኣ እያ ነይራ። ፈቲኹማ ክትኮኑ ተስፋ ገብር። እንድሕር ፈቲኹማ ናብ ካልኦት ሰባት ምእንቲ ክትበጽሕ ሼር ምግባርኩም ኣይትረስዑ። ኣብኡ ከለኹም ከዓ ላይክ ግበሩ። ምእንቲ ላይክ ክትገብሩ ከለኹም እቲ ኣልጎሪዝም ናብ ብዙሓት ሰባት ስለ ዘብጽሖ። ሰላም፣ ሰሰናዩ።